كبراتن سمعتنا نلومي 14 حذر حدث دينا سلازبصحنا انهونا اب قطتاو مسمر نركب زلاكايو طعم بسرات حيزلكا خمص زينا عوت مسعوتن دلاي عوتن كتكافلو حلاليو تخطاطايت فيلم ماچلو امبل شارشاي ودر صوتيغي اوارد نقتساتف نا بوركينا فاسو جيشا تركب ابزي مسكاب سنغال زمصه اسنا تيامه مسكاب ايفوري كوست زمصه اكسل تريساز توادرت وينتا غرز غابيهر ካልኤት በመውጻእ እንሆ ሽም ኤርትራ አጽዋዓ ትርከብ በቀጥታ ና ቦርኪና ፋሶ በመድዋል መስዑውታት ሓጢር ዕላል ክነካይዲና ንመላ አየት ማጮሎን ዊንታ ገረዝጋ ብሄርን ድማ እንቋ ሓጎሰኩም ሓጎሰና ንብል ኣብ መስመር ዮሐንስ ጉልበትን አብርሃም ዮሐንስን አለና ሄሎ ደበሳይ ና ሐሰብ مرحبا كمي دبساي እንቋ ሓጎሰና حጎስ ኩላትና ጆን ሙሉ መላዝ በኤርትራ ነዚ ተጓናዚፍኩም ዘለኹም ዓወት ኣብ ምስማዕ ይዝንጽሊኡ አብሬጃቱ ቀሪቡ ዘሎ ስለዚ ደጊምና እንኳ ሓጎሰኩም حጎስ ኩላትና ጥቦ አብርሃም ከም ዝኽትገልጾ ሰናሕኻ ዝውድድር ዚ ንሻርሻይ ግዜ ዝካይ ዘሎ ኤርትራ መጀመርያ እዋን ኣብዚ ተሳተፋላ ኣብ መጀመርያ እዋን ተሳትፎኻ ካልኣይ ደረጃ ሒዛ ብመገድ ዊንታ ገብረዝጋ ብሄር كم فيلم ماچلو كلهم بحبار تقاعزم زي عاود زي تغانصيفهم አለው ታይ ጥብላሕታ ከስምዒት ከቅድምና ደብሳይ መኸድናስከ حراي جول መጀመርያ ደበሳይ እንቋ ሓጎሰካ እንቋ ሓጎሰና حጎስ ኩላትና ባም እዚ ተራኺቡ ዘሎ ዓወት ቀሊል ኣይኮነን ጥበብ ታሪካ ባህልካ ኩሉ ዛንታካ እትጸውየሉ መድረኽ እዩ حساب ህዝብኻን ሕብረተሰብካን ትገልጸሉ መድረኽ በመኻኑ እዚ ተራኺቡ ዘሎ ኣብ መድረኽ ናይ ቦርኪና ፋሶ ኣብ ምዕራብ አፍሪካ በመኻኑ ካብ ምብራቕ አፍሪካ ካ ናይ መጀመርያ ዓወትናዩ ዝኸውን ዘሎ እሞ ኣዝዩ ዓብ ነገር እዩ ዝሕጉስ ናብ ተዕላልና ክንከይድ ደብሽ ጽቦ ሃራይ ደብሽ ደጊምና ደጋጊምና እንቋ ሓጎሰናን መላዝ በኤርትራ ብፍላይካ ተዋሳእቲ ንዓየቲ ኩሉ ማሕበረሰብ ስነ ጥበብ ማጨሎ ነዛ ዓወዚ ብምርካቦም እንቋ ሓጎሰና ሉዊንታኻ እንቋ ሓጎሰና በለልና ቅጽል ተኸሊ አላልካ ከመይ ነይሩ ደበሳይት አጋጣሚ ካብ መጀመሪኡ ናብ ቦርኪና ፋሶ 4ቲኹም አባላት ማይክሮ ማጨሎኹም ከይድኩም ايوه ንሰማዕቲ ድምጽ ሓፋሽ በሓፈሻ ከመይ ከም ዝነበረ ክትዕለልና راي توددر ኣብ ምዕራብ አፍሪካ ልዑል ተቀባልነትን ክብርን ዘለዎ ኣብ ከተማ ዋጋዱጉ ቦርኪና ፋሶ ዝካየድ ውድድር ሰቱጊ አዋርድ ሲል كنت يقدم مستقل صدمات مالي 13 كنت 2021 تخيلوا مالتيو دارجا مزحتن هاجرات افريكان تساتيفنو مالتيو كاب مبرق افريكا ايرتران كينيان نيران مالتيو ايرترا بتخصصات فيلم ماچولا تساتيفاتو تي ايرترا تساتفتلو مدب امصاي تسفا زلو ወይ ተስፋ ዘሎ አተዋሳይት ንምምራጽ ይነው فيلم ماچلو خمس كلنا قدمنا استعطاتلنايو سنتبኛ وينتا ገብረዝጋ ብሄርያ ተሳቲፋ وينتا مس መዛምና مس ሰኔጋላዊ አሰልጣኛን ኮዲቫራዊ አክሰል ትሬሰርኛት ወዳዲራ አብዙ ድርድር ዝድማ ሰኔጋላዊ አሰልጣኛም تعويت مالتي وينتا ولا قداميتي انت زي وصت بدرجه خلعي مالفي برعتا زناد مخانيو تغليصو مالتي አትጽምብል ድማን ባንዲራ ኤርትራ ዘንጸባረቕ ባህላዊ ክዳን ደሚቃ ስለዝቀረበት ዝያዳ አቃልቦ ብዙሓት ዝሓበት ነይራ በዚ ድማ ምስተን ባህላዊ ክዳን ሃገረን ወይ ባህላዊ ክዳን ሃገርና ጊጥን ዘቀረባ ስነ ጥበበኛታት بخبري إلى مدرسة قريبة صويعة هجرة أسمية مالتي بتقطعمي أنا نيري دايركتور فيلم أتو تأمرات يوحنسن تحققازي دايركتور من سي هانيبال بلاتهم تساتفنا مالتي توددر بحفشة نسنة ببنياتات كبري ذهبي نيرو بتقطعمي ጋናዊ ህቡብ ስነ ጥበበኛ ኮፊ አቢጃን ናይ ክብር ዕዱም ነይሩ ብብሉል ናይ 42 ዓመታት ኣብ ስነ ጥበብ ኣብ ድርሰትን ኣብ ምውሳእን ኣብ
ዳይሬክቲንግ ድማ ደቡብ አፍሪካዊ አርቲስት ሰሎሞን ካናፊሉ ተሸሊሙ ማለት እዩ ብዘይ ካዚ ባህላ አፍሪካ ኣብ ምንጽብራ ኣብ ደገ ዝነብሩ አፍሪካውያን ስራሕቲ ፊልም ድማ ዝተሸለሙሉ አጋጣሚ ነይሩ ብሓፈሻ አርት ዘለዎ ተራ ኣብ ዕቤት ሃገርን ምንጽብራ ባህልን ልዑል ምዃኑ ዘርእየካ አጋጣሚ ነይሩ ስለዚ ብዘይ ካዚ ትማል ዕለፍ 13 ዝነበረውን ዕለፍ 12 ሰፊሕ ናይ ድራርን ሌላን መደባት ነይሩ ስለዚ ኩሎም አፍሪካውያን ስነ-ጥበበኛታት ተመክሮኦም ዝለዋወጥሉ ሓድሕዳዊ ሌሎኦምን ምቅራቦምን ዝያዳ ዘዕቢሉ አጋጣሚ እዩ ነይሩ ስለዚ ኣብኡ ምስታፍ ንባዕሉ ዝያዳ ነተመክሮኻን ሓይልኻን ዘበርኽ ነይሩ ይኽብል ዝኽእል ጽቡቕ ደብሽ ከም ዝገልጾ ፀናሕኻ እቲ ውድድር ከመይ ነይሩ እቲ ውድድር ዘለዎ ኣበርክቶን ዘለዎ መኽሰብን ክትገልጸልና ፀኒሕካ ካብዚ ከም ኤርትራ ፍላይ ጽኹንካ ካብ ከም ስነ ጥበባውያን እንታይ መኽሰብኩም እንታይ መኽሰብና ወይ እንታይ ተመክሮና ካብዚ ንመኽሰብ ወይ ንቐስም እንታይ እዩ ምስለካ አርት ኣብ ኩሉ መዳያት ህይወት ናይ ሓደ ሕብረተሰብ መሪሕ ምዃኑ ዝለዓለ ኣበርክቶ ባህላዊ ደረጃ ናይ ሕብረተሰብ ኣብ ምቕያር እውን ዝለዓለ ተራ ዘለዎ ምዃኑ ኩሉ ዝፈልጦ ነገር እዩ እዚ ሕጂ ካብ ሃገርካ ውፅእ ኢልካ ተመክራ ቀስመሉ ትኽእል ኣሰራርሓታትን ሌላታትን ትፈጥረሉ ትኽእል መድረኽ ምፍጣሩ ቀሊል ኣይኮነን ኣብኡ ትረኽቦም ዓበይቲ ስነ-ጥበበኛታት ኣብ ሃገሮም ዘለዎም ተመክሮን ኣሰራርሓን ሓድሕዳዊ ብልጫታትካን ድኻማትካን ክትላለን ከለኻ ወይ ክትላዘብን ክትዕልልን ከለኻ ጽቡቕ ኣጋጣሚ እዩ ጽቡቕ ውፅኢት ክህልዎ ከም ዝኽእል ከዓ ንኹሉ ርዱእ እዩ ስለዚ ዓቢ መኽሰብ እዩ ነይርዎ ንባዕሉ ከም ሃገር ኣብ ሃገርካ ዝካየድ ስራሓትን ፍርያትን ከተንፀባርቕ ምኽኣል ከዓ ልዑል ክብሪ ኮይኑ ስማዓኒ ንስራሕቱን ነቲ ስራሕን ወክብሪ ሂብኩም ይኹም ነቲ ጥበብ ናይ ኤርትራ እውን ኣብኡ ንኤርትራ ወኪልኩም ምስታፍኩም ናይ ካልኣይ ደረጃ መሓዝ እውን ቀሊል ውፅኢት ኣይኮነን ስለዚ ኣብ ቡርኪና ፋሶ ኤርትራ ብኸመይ ተገሊጻ ማዕከና ዜና ቡርኪና ፋሶ ኣብ ከምዚ ዓይነት ኣጋጣሚታት ኤርትራ ናይ መጀመርያ እዩ ዝኸውን ዘሎ ናብ ቡርኪና ፋሶ ሞ ብኸመይ ተገሊጻ ንስኹም ከ ነቲ ዝቐረበልኩም ብኸመይ ኢኹም ክትምልስዎ ክኢልኩም ብርግጽ መብዛሕቱ ኣብ ሚድያ ናይዚ ዓዲ ይኹን ናይዚ ከባቢ ፍሬንች እዩ እቲ ፊልምታት እውን ዳርጋ ኣብ ሓደ ሃገር ዝስራሕ ዘሎ እዩ ዝመስለካ ኣብዚ ምዕራብ ኣፍሪካ ነቶም ኣክተርስ ብግቡእ ፈልጥዎም ሓድሕዶም ዝያዳ ከምዚ ደቂ ሓደ ዜጋ ኮይኖም እዮም ዝስምዑኻ ንሕና ኣብቲ ናይ ሬድዮ ፕሮግራም ቀሪብና ገለ ኢንተርቪው ዝገበርናዮ ነይሩ ብዛዕባ ኣሰራርሓናን ስራሓትናን ምክንያቱ ንሕና ከም ሃገር ንዓቢ ዘለና ሃገር ኣብ ምዕባለን ህንፀትን ዘተኮረ ስራሓት ዝያዳ ከም ነቕርብ ኣብ ኩሉ ሸነኻት ድማ ታሪክና ኣብ ምዕቃብ መጻኢና ኣብ ምሕያል ንሰርሕ ዘለና ስነ-ጥበበኛታት ምዃንና ከዓ ምስተመር ተጋጣሚ ዝረኸብናዮም ዝገበርናዮ ቃለ መጠይቃት ገሊፅና ማለት እዩ ጽቡቕ ደበሳይ ከምዚ ክትገልጾ ፀናሕካ ንሕና ብቋንቋናን ብባህልናን ኢና ነቲ ንውከል ዘለና እሳቶም እውን ድሮ በቲ ናይ ባዕዲ ቋንቋ ፍሬንች እዮም ዝግለጹ እዚ እውን ሓደ ኩርዓት እዩ ሓደ ሓበሬታ እዩ ንመላእ ኣፍሪቃ ብቋንቋኻ ፊልም ክሰርሕ ምኽኣል በቲ ብቋንቋኻን ባህልኻን ከዓ ዓወት ክትጓናፀፍ ምኽኣል ንኣፍሪቃ እውን ዓብ ትምህርቲ እዩ ስለዚ ዓብ ዓወታ መዝጊብኩም እዚ ሸነኽ እዚ እቲ ኣዝና እንኮርዓሉን እንኸበሉን ጉዳይ እዩ ምክንያቱ ጽልዋ ባዕዳውያን ወረርቲ ኣብ ሃገራት ዝገደፈ ስንብራት ኢኻ ትርኢ ኣብዚ ቦታ ምክንያቱ እቲ ስልጣነ ናይ ኤርትራውያን ግን ዋላ እኳ ባህላዊ ወራር ጽልኡ
زيرو خميتي تقبلنا أنا بحلنا مننتنا وأنا صحفنا تغير زيك عليه زي حيلي ناي إرتراوي هجراوي حد قيمي سمعني إرتراوي هجراوي خبري قيمي سمعني نحنا ترح ذيكونا أسز ولا دوز ترح ذيكوناس ولا بوتاتنا ملؤ بملؤ بعلو من النتومن عقيبهم زركوبنا سلخونه عبدي مبردو هجراوي ناتوم ياتا هجراو قانقالوم زبل نجري فرنشي بملؤ فيلماتهم توقعوا مجلساتهم كله هذا خطي قرب أتقدم دبلنا ونسونيرو مالتي نتي مالتي زيادة سنجلاون قوة ترى ذو برو إلك تحسبه حيلو خابو إنت ويكله ديكونسي إذا صلوازون ترى ذو خينو يسمع كمالتي صبوا ده بس أي مو بستحيو زمدب أبي رجينو ما كان قربينا حجي كان وعي زينا سمعتنا سبعة كونتات كنحبر لنا وسيداتنا زلنا